ኣብ 2019 ኣብ ሕቡራት መንግስታት ኣሜሪካ ኣብ ደቡብ ከተማ ቺካጎ ጎል 19 ዓመት ማርሌን ኦቾዋ ሎፔዝ ክትሓርስ ቀሪባ ብምንባራ ናይ ጥርሑ ክዳውንቲ ክትወሃብ ካብ ገዝኣ ድሕሪ መውፅኣ ጠቕሊላ ኣይተመልሰትን። ማርሌን ኦቾዋ ሎፔዝ በዓልቲ ሓዳር ኣደ 3 ዓመት ዝዕድሚኡ ጆሹዋ ዝበሃል ቆልዓ እያ ነይራ። ካልኣይ ቆልዓ ንኽትወልድ ድማ መበል ታሽዓይ ወርሒ ጥንሳያ በፂሓ ነይራ። ከም ብዙሓት ጥኑሳት ዝገብርኦ ድማ ብዛዕባ ጥንሲ ሓበሬታ ኮነ ምኽሪ ከምኡውን ሓደ ግዜ ኣብ ጥቕሚ ዝወዓለ ክዳን ቆልዑ ዘላዋወጥሉ ናይ ፌስቡክ ግሩብ እያ ተጸምቢራ። ኣብዚ ግሩብ ከዓ ምስ ሓንቲ ጓል 51 ዓመት ክላሪሳ ፉጌራ እትበሃል ሰበይቲ እያ ዝተላለየት። ቅድሚ 1 ዓመት እዛ ዝተላለየታ ክላሪሳ ፉጌራ ዝተባሃለ ሰበይቲ ወዳ ብባህርያዊ ኩነታት ዓሪፉ ዝነበረ ኮይኑ ሕጂ ድማ ነመሓዙታን ስድራ ቤታን ጠኒሰ ኣለኹ ብምባል ኣገራሚ ዝኾነ ዜና እትህብ ዝነበረት ሰበይቲ እያ ነይራ። ንሳ ንዕሩኽታን ቤተሰባን ተኣምርዮ ኣብ ናይ 50ታት ዕድመይ ጠኒሰ ኣለኹ ብምባል እያ ወዳ ድሕሪ ዕረፍቱ ኣብ ሓፂር እዋን ብዛዕባ ጥንሲ ክትዛረብ ጀሚራ ዝነበረት። ይኹን እምበር እዚ ሓሶት እዩ ነይሩ። ክላሪሳ ፉጌራ ኣይጠነሰትን ነይራ። ዝኾነ ከም ዝጠነሰት ዘረጋገጽ ሕክምናዊ መረጋገጽ እውን ኣይነበራን። ይኹን እምበር ከብዳ ፕላስቲክን ክዳውንትን ብምምላእ ጥንሲ ከተምስሎን ከላ ንቐረብታን ስድራ ቤታን ይዕሩኽታን ድማ ጠኒሰ ኣለኹ ዝብል መልእኽቲ ዘሕልፍ ስእልታት እያ ትሰደሎም ነይራ። ንብዙሓት ካብ ቀረብታ ከዓ ክትሓርስ ቀሪባ ምህላዋያ ትገልጽ ዝነበረት። ዘይከምቲ ንሕና ንፈልጦ መቀረብ እቶም መሓዙታን ይዕሩኽታን ኣብ ዝተፈላለያ ከተማታት ዝነብሩ ከምኡውን ምስ ኣብ ሓደ ከተማ ከለዉ ካብ ርሒቆም ዘለዉ ብምዃኖም ብዙሕ በኣካል ኣይራኸቡን እዮም ነይሮም። በዚ ኸያ ነዚኦም ከባቢኣን ስድራ ቤታን ከተታልሎም ዝኸኣለት። ነቶም ርሑቕ ዘለዉ ይዕሩኽታን ስድራ ቤታን ጥራይ ኣይኮነትን ግን ከተታልል ዝኸኣለት ነቲ ኣብ ቀረባኣ ዘሎ በዓል ቤታ እውን ከተታልሎ እያ ኽኢላ። ናይ ኣልትራሳውንድ ስእልታት ብምምጻእ ድማ እዚ ናይ ኣብ ከብደይ ዘሎ ውላድና ስእሊ ብምባል እውን ድሕሪ ምርኣያ ኣብ ማሕበራዊ ገጻት ኢንተርኔት ዘርጊሕዎዮ። ንሳውን ነቲ ስእልታት ኣብ ማሕበራዊ ገጻት ኢንተርኔት ዘርጊሓቶ እያ። መርመርቲ ኣብ ዝገበርዎ ድሒሮም መርመራ ድማ ኣብ ዝተፈላለየ ናይ ጥኑሳት ናይ ፌስቡክ ግሩብ ብምእታው ኣካል ናይቲ ግሩብ ትኸውን ከም ዝነበረትን ምስ ብዙሓት ድማ ትጽሓፍ ከም ዝነበረትን እዮም ፈሊጦም። ካብቲ ዝኣተወቶ ናይ ጥኑሳት ናይ ፌስቡክ ግሩባት ግን ከተታልላን ናብ እከይ ተግባራ ከተምጽኣን ዝኸኣለት ጥንስቲ እንተ ነይራ ግን እታ ጓል 19 ዓመት ማርሌን ኦቾዋ ሎፔዝ እያ። ክላሪሳ ማለት እዛ ጓል 51 ዓመት ጠኒሳ ያላ ትሕሱ ዘላ ምስ ማርሌን ኦቾዋ ሎፔዝ ብመንገዲ ናይ ጥኑሳት ናይ ፌስቡክ ግሩብ ድሕሪ ምርኻባ ክጸሓፋ እየን ጀሚረን። ኣብቲ ምጽሓፍ ድማ እዛ ጓል 51 ዓመት ነታ ክትሓርስ ቀሪባ ዝነበረት ማርሌን ኣብ ጥቕሚ ዝወዓለ ናይ ቆልዑ ክዳውንቲ ከም ዘለዋን ብጥርሑ ክትህባ ከም እትደልን ነገረታ። እታ ከምዚ ዓይነት ክዳውንቲ ደልያ ናብቲ ግሩባት ዝተሳተፈት ማርሌን ድማ እቲ ናይ ክዳውንቲ ህያብ ክትቅበሎ እያ ወሲና። መርመርቲ ከም ዝብልዎ ድማ ኣብ 2019 ኣብ ወርሒ 3 ክላሪሳ ምስ ማርሌን ብመንገዲ ፌስቡክ ድሕሪ ምጽሓፋ ድሕሪ ገለ ሰሙናት ምጽሓፍ ኣብ ወርሒ 4 ማለት ሚያዝያ ናብ ገዝኣ መጽያ እቲ ክዳውንቲ ክትወስዶ ከም ዝዓደመታ እዮም ገሊጾም። ማርሌን ናብ ገዛ ክላሪሳ ምስ ከደት ኣብ ተቐዳማይ መዓልቲ ዝኾነ ኣየጋጠማን። ክላሪሳ ግን ሓደ ውዲት እያ ተኣልም ዝነበረት። እቲ ተኣልሞ ዝነበረት ውዲት ድማ ንበይና ኣይኮነትን ተኣልሞ ነይራ። ምስታ ዓባይ ጓላ ኮይና እያ ተኣልሞ ዝነበረት። ጠኒሳ ኢላ ንኹሉ ትሕስዎ ዝነበረት ከዓ ብዙሓት ክፈልጥዎ ዘይከኣለሉ ምኽንያት ብፍላይ ድማ በዓል ቤታ ክፈልጦ ዘይከኣለሉ ምኽንያት ክላሪሳ ኣካላታ ግጅፍ ዝበለ ብምንባር እዮ። ጓላ ግን ነቲ ሓሶት ትፈልጦ ነይራ ጥራይ ዘይኮነት ተሳታፊት ናይቲ ውዲት እያ ነይራ። እታ ምስ ክላሪሳ ድሕሪ ምጽሓፋ ናብ ገዛ ክላሪሳ ዝኸደት ማርሌን ብዕለት 23 ወርሒ ሚያዝያ 2019 እውን ደጊማ ናብ ገዛ ክላሪሳ ኸደት። ኣብዛ መዓልቲ እዚኣ ግን ክላሪሳ በይና ኣይነበረትን። እታ ምስኣ ኮይና ንእከይ ተግባር ተኣልም ዝነበረት ዓባይ ጓላ ደዚረ ነይራ ምስኣ። ዓቀብቲ ሕግን መርመርትን ከም ዝበልዎ ከዓ ክልቲአን ኣደን ጓልን ኮይነን ነዚ ውዲት ንሰሙናት እየን ኣሊሞንኦ። ማርሌን ከዓ ብገርሃ ኣብ ናይ ፌስቡክ ግሩብ ዝተላለየታ ክላሪሳ ክዳውንቲ ክትውስኻ መሲልዋ ናብ ገዝኣ ድሕሪ ምምጽኣ ብዕለት 23 ሚያዝያ 2019 እታ ዓባይ ጓላ ንክላሪሳ ዝኾነት ደዚረ ንማርሌን ኣብቲ ገዛ ናይ ቀደም ስእልታት እንዳርኣየት ተዛውራ ዝነበረት ኮይና
በዝኻ ኣቓልቦ ኣያ ትስሕብ ዝነበረት ክላሪሳ ኸኣ ሃንደበት ማርሊን ከይረኣያታ ብድሕሪት ብምምጻእ ሃሪማ ኣውደቐታ እታ ክትሓርስ ቀሪባ ዝነበረት ማርሊን ማለት ናይ 9 ወርሒ ጥንሲ ዝነበራ ማርሊን በቲ ዝወረዳ ማህረምቲ ብዙሕ ከይጸንሐት እያ ኣብ ኢደን ዝዓረፈት እተን እከይ ተግባረን ከኣልማዝ ዝቐነያ ድማ እቲ ዝኣልምኦ ዝነበራ ውዲት ዝተዓወተ መሲልወን ከብዲ ናይታ ዝቐተልኣ ማርሊን ብምኽፋት ነቲ ኣብ ማህፀና ዝነበረ ቆልዓየን ኣውፅየኖ ነቲ ሬሳ ብምኽዋል ከዓ ናይ ሓደጋ ደወል ማለት 911 ደዊለን ክላሪሳ ከም ዝሓረሰት ማለት እታ ተታልል ዝነበረት ከም ዝሓረሰት እቲ ቆልዓ ግን የስተንፍስ ከም ዘየለ ተዛረባ ናይ ህጹጽ እዋን ረድኤት ዝህቡ ኣባላት ሕክምና ማለት ኣምቡላንስ ድሕሪ ምምጽኦም መስተንፋስ ዝሓፀሮ ዕሸል ክረኽቦን ከለዉ ብቁልጥፍ እዮም ድማ ነታ ኣዲኦ ዝመሰለቶም ክላሪሳን ነቲ ዕሸልን ሒዞም ሆስፒታል ዝኸዶ ኣብ ሆስፒታል ግን እቶም ክኢላታት ሕክምና ገለ ነገር ኣጋጢሙ ከም ዘሎ ክርድኦም ይጀሚሮ እቲ ምኽንያት ከዓ ክላሪሳ ጠቕሊልካ ናይ ሕጂ ዝሓረሰ ሰበይቲ ዝኾነ ምልክታት ኣይነበራን እቲ ቆልዓ እውን ብዙሕ ከይጸንሐ ይዓሪፎ ጠርጣረታት ብምሕዳሮም ድማ ንዓኣ ከይነገርዋ ብሕቡእ ንፖሊስ ሓበሬታ ሰደዶ ፖሊስ ብመንገዲ መርመርቱ ገይሩ ድማ ናይ ዲኤንኤ መርመራ ክግበር ይወሲኑ እዚ ዲኤንኤ እንዳተገብረ ከምኡ ድማ ኣብቲ ሕክምና ኣብ ዝነበሩሉ እዋን ግን እታ ዝተቐትለት ማርሊን ስድራ ቤታ ኣብ ከቢድ ሻቕሎት እዮም ነይሮም ናይ ቆልዓ ክዳን ከምጽኤላ ድሕሪ ምውጻኣ ደሃያ ከም ዝጠፍአ ድማ ሓበሮ ድሕሪ 3 ሰሙን ከዓ ሬሳ ናይ ማርሊን ካብቲ ዝተቐትለተሉ ገዛ ናይ ክላሪሳ ኣብ ናይ ቀረባ ርሕቐት እዩ ተደርቢዩ ዝተረኽበ ሬሳ ኣብ ዝተገብረ መርመራ ድማ ከብዳ ተኸፊቱ ተረኺቦ ኣብቲ እዋን እቲ ነዚ ጉዳይ ፖሊስ ምስቲ ኣብ ሕክምና ዘጋጠመ ኩነታት ከታሕዝዎ እዮም ጀሚሮም ምኽንያቱ ኣብቲ እዋን እቲ ውፅኢት ናይ ዲኤንኤ መፂኡስ እቲ ውላድ ናይ ክላሪሳ ከም ዘይኮነ ብምርግጋፅ እዩ ፖሊስ ንኹልቲኡ ጉዳያት ኣታሒዙ መርመርኡ ድሕሪ ምዕማቑ ድማ እቲ ዝተኣልመ ውዲትን ከቢድ ገበነን እዩ ንቓልዕ ዘውፅእ እቲ ገበን ከዓ ክላሪሳ ውላዳ መስሞታ ጠኒሳ ኢላ ብምሕሳዋ ካብ ቃልጥ እንስቲ ቀቲላ ቆልዓ ብምውፃእ ውላዳ ከተምስል ከም ዝፈተነትን ኣብ ልዕሊ ማርሊን ድማ ቀዳማይ ደረጃ ገበን ቅትለት ከም ዝፈጸመትን ተረጋገጸ እቲ ጉዳይ ንኣስታት 2 ዓመታት እዩ ኣብ ቤት ፍርዲ ኮለል ዝበለ መወዳእትኡ ጓላ ማለት እታ ኣካል ናይቲ ውዲት ዝነበረት ደዚረ ዝወሓደ ፍርዲ ንምርካብ ኩሉ እቲ ዝተፈጸመ ክትነግሮምን ከላ እታ ነዚ ውዲት ዝፈጸመት ኣዲኣ ድማ ድሕሪ ነዊሕ መርመራ ነቲ ገበን ክትኣምነለን ከላ ን50 ዓመታት ብዘይ ዝኾነ ኣምክሮ ማለት ብጽቡቕ ጠባይ ናይ መውፃእ ተኽእሎ ብዘይብሉ መልክዕ ንኽትእሰር እዩ ፍርዲ ተዋሂቦ እቲ ኣብ መጀመርታ ብጥንሳ ዝተታለለን ናይ ሓሶት ጥንሳ ሓቂ መሲልዎ ዝነበረ በዓል ቤታን እውን ብዛዕባ እቲ ናይ ሓሶት ጥንሲ ኣፍልጦ እኳ እንተዘይነበሮ ብዛዕባ እቲ ዝተፈጸመ ቅትለት ግን ነቲ ጉዳይ ክሓባብእ ብምፍታኑ ን4 ዓመታት ንኽእሰር እዩ ተፈሪዱ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም